ናይ ሎም መዓልቲ። እሺ። ሓደ ሓደ ግዜ መቸም ከምዚ ምሻለኩም ጳውሎስ ሓደ ግዜስ ገለ ዕሽነት ክዛረብ ዓሻ ዶ ክኸውን እዩ። ምክንያቱ ካብ ኩነታት ተበጊሱስ ገለ ተዛሪቡ፣ ገለ ዶ ክፅብፅብ ብዛዕባ ገዛ ርእሰይ፣ ኣነ መን ምዃነይሲ ክነግረኩም ዶ ኢሉስ ዕሽነት ተዛሪቡ። ሕጂ ዝተፈላለየ ኣንጎሎታት ማዕበላት ምስ መፀ የብለካ ይኸውን። ከምኡ በል መፀካ እሞ ትሓስብ። ድሓር ግን በቃ ጎይታ እዚ ርእሲ ተዋሂብኒ፣ ግዜ ተዋሂብኒ፣ ኣይ በቃ ሓሲበ ነይረ፣ ኖርማል ፓስተር ደሓን ትሕለፈኒ ገለ ክብል ሓሲበ ነይረ፣ ግን ሓንቲ ቃል መፂኣትኒ፣ ንሓድሕድኩም ተመዓዓዱ። ማዕዳ ፅቡቅ እዩ። ክንመዓዓድ ኣዝዩ ኣገዳሲ እዩ። ኣብ ዝሓለፈ ሰለስተ ተኸታታሊ ካብ ኤፌሶን ቀዳማይ ምዕራፍ ተበጊሰ ከይደ ነይረ። ሕጂ ንዕኡ ክቕፅል ሓሲበ፣ ግን ኣብቲ ውሽጠይ ግን ምሻለኩም ሓደ ሓደ ግዜ እቲ ዕግት ዝብል ነገር ግን ክሓልፍ ኣይከኣልኩን። ስለዚ ንሓድሕድካ ምምዕዓድ የድሊ እዩ። ምምዕዓድ። ስለዚ ማዕዳ ክመፅእ ከሎ ከዓ ሓንሳብ ክግስፀና እዩ፣ ሓንሳብ ክዕርየና እዩ፣ ወይ ከዓ ከተስኣና እዩ፣ ወይ ድማ ከፀናንዓና እዩ ማለት እዩ። ስለዚ ጳውሎስ ከምኡ ኢሉ ተዛሪቡ ኣሎ። ኣብ ቀዳማይ ተሰሎንቄ ሓሙሻይ ምዕራፍ 11 ከምዚኣ ትብል ጥቕሲ ኣላ። ስለዚ ከምቲ እትገብርዎ እውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጽ። ኣብ ሓድሽ ትርጉም፣ ስለዚ ድማ ከምቲ ትገብርዎ ዘለኹም ንሓድሕድኩም ተተባብዑ፣ ንሓድሕድኩም ድማ ተሃናነጹ ኢሉ። እቺ ክልተ ነገር እያ። በቲ ሓደ ተመዓዓዱ ኢሉ፣ በቲ ሓደ ከዓ እንታይ ግበሩ? ተተባብዑ። ሕጂ ክንሪኦ ዘለና ነገር ምትብባዕ የድልየና ዶ ኣየድልየናን? ድሕር ኢልና የድልየና። ምብርታዕ የድልየና ዶ ኣየድልየናን? የድልየና። እምበኣር ንሓድሕድኩም ይብል ዘሎ ከዓኒ። ሕጂ ማዕዳ ስለ ዝኾነ ቀስ ኢለ እየ ክምዕድ ወይ ቀስ ኢልና ኢና ክንመዓድ ማለት እዩ። ኣነ ከዓ ምሳኹም ኣብ ውሽጥኹም ኣትየ እየ ክዛረብ ማለት እዩ። ኣብ ውሽጥና ኣቲና ኩላትና ክንመዓዓድ ኢና። ሓደ ሓደ ግዜ ሰኣን ምምዕዓድ ንፍኖ እዩ፣ ፍኑው ዝኾነ ኣካይዳ ንኸይድ እሞ ግን ምኽሪ የድልየና፣ ዝመልሰና ከዓኒ የድልየና። ስለዚ ጳውሎስ ከምኡ ክብል ከሎ ሓደ ነገር ስለ ዝተረድአ ጥራይ እዩ። ሰኣን ምምዕዓድ ድፍኖ ዝኸይድ ነገር ስለ ዘሎ። ንኣብነት ፍኑው ዝኾነ ነገር ኣካይዳ፣ ፍኑው ዝኾነ ኣካይዳ ሲ፣ ፍኑው ዝኾነ ዘረባ፣ ፍኑው ዝኾነ ኣካይዳ፣ ፍኑው ዝኾነ ኣተሓሳስባ እንታይ የድልዮ? ማዕዳ የድልዮ። ደቀ መዝሙር ትበሃል ትምህርቲ ብዙሕ ግዜ ተማሂርና ኣለና። ሕጂ ሓቀኛ ወዲ መዝሙር ድበሃል፣ ብዛዕባ ወዲ መዝሙር ክንመሃር ከለናስ፣ ሓቀኛ ወዲ መዝሙር ድበሃል ነተሓሳስብኡ ኮንትሮል ድገብር እዩ ኢሉ ማለት እዩ። ሓሳብ፣ ኣብ ሓሳብ ብዙሕ ግዜ እዩ ዝመፅእ፣ ብዙሕ ነገር እዩ ዝመፅእ፣ ብዙሕ ነገር ክመፀና ይኽእል እዩ። ግን ንሓሳብ ኮንትሮል ምግባር ግና እቲ ሓቀኛ ዝኾነ ሰብኣይ፣ እቲ ሓቀኛ ዝኾነ በቃ ወዲ መዝሙር ድበሃል ነተሓሳስብኡ እንታይ ዝገብር? ኮንትሮል ዝገብር እዩ። ስለዚ ኩላትና፣ ሕጂ ኩላትና እየ ዝዛረብ ማለት እዩ፣ ካባይ ጀሚሩ። ሰኣን ኮንትሮል ምግባር፣ ሰኣን ኣተሓሳስባና ኮንትሮል ምግባር ኣብዚ ጉባኤና፣ ኣብዚ ህዝቢ፣ እዚ ናትና፣ እዚ ቤተሰብ፣ እዚ ቤተሰብ ኣምላኽ ንሓድሕድና ክንተሃናነፅ ከም ዘለና። ሕጂ ንተሃናነፅ ኢና ዘለና ንፈራረስ። ንሓወይስ ይሃንፆ እየ ዘለኹስ ዋላ የፍርሶ? ከመይ እየ ዘለኹ? ከመይ ኢና ንኸይድ ዘለና ኢልና ብህዱእ መንፈስ ጌርና ከዓ ክንዛረብ ኢና። እግዚኣብሔር ይመስገን። ስለዚ ጳውሎስ ከምኡ እዩ ድምዕዶም ዘሎ። ንዓና ከዓ እቲ ማዕዳ ከዓ ንዓና ይተርፈልና ማለት እዩ። ስለዚ ከምቲ ትገብርዎ ዘለኹም ኢሉና ኣሎ። ምናልባት ቅድሚ ሕጂ ዘይገበርናዮ ነገር ክኸውን ይኽእል እዩ። ንኽንገብሮ ግን ኣፍ ደገ ይወሃበና ኣሎ። ትማሊ ዘይተመዓዓድናዮ ሎም መዓልቲ ግን ክንመዓዓድ ኢና። ትማሊ ዘይተፀናናዕናዮ ትማሊ ሕጂ ግን ክንፀናናዕ ኢና። ትማሊ ኣጆኻ ዘይተባሃልናዮ ሕጂ ግን ናብ ኣጆኻ ክንሰግር ኢና እዩ ማለት እዩ። ሕጂ እቲ ሓሳብ ነታ ተሰሎንቄ ቀዳማይ ምዕራፍ ሓሙሻይ፣ ቀዳማይ ተሰሎንቄ ሓሙሻይ ምዕራፍ ካብ 11 ዘሎ ቀስ ጌርና ሓሳብ ብሓሳብ እናረኣናያ ክንከይድ ኢና ማለት እዩ። ስለዚ ከምኡ እዩ እቲ ኩነታት ናብኡ ወሲድኒ ማለት እዩ። ነቲ ልቢ ኣዝዩ ኣኽብድ ደብሎ ሓደ ሓደ ግዜ ይመፀና ማለት እዩ። ከም ኣመንቲ ኮይና ብዙሕ ግዜ ትመፀና፣ ግን ሓንቲ ጥቕሲ ሰዲደልኩም ነይረ፣ ንዓኣ ከንብባ እየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን የሱስ ንጠምት ኢሉ ማለት እዩ። ኩሉ ግዜ ክንጥምቶ ዘለና ኣብ ቅድሜና ዘሎ ክጥመት ዘለዎ መን እዩ? የሱስ እዩ። ፅቡቕ ኣርኣያና። ካብ ሰብ ጽቡቕ ሰናይ ነገር እንታይ ኢሉ? የለን ኢሉ። ግን ምሉእ ጽቡቕን ምሉእ ውህበትን ዘለዎ ግና መን እዩ? ጎይታ እዩ። ስለዚ ካባይ ዘይጽቡቕ ነገር ክትርእዩ ትኽእሉ ኢኹም። ግን ንመን ክንጥምት ዘለና? እቲ ኩሉ ግዜ ጽቡቕ ዝርከቦ፣ እቲ ኩሉ ግዜ ብርሃን ዝኾነ ኣምላኽና ንዕኡ እንዳጠመትና ኢና ናብኣ ክንሰጋገር ንኽእል። ስለዚ የሱስ ናብ መስቀል ክኸይድ ከሎ ጥሩሕ እዩ ነይሩ። ጥርሑ ኮይኑ ክኸይድ ከሎ ግና ነቲ ጥርሑ ምዃኑ ሰባት እዮም ጥርሑ ኣውፅኦሞ። ሕጂ ሎሚ ንሰብ ክዳን ኣውፅእና ጥርሑ ኣይነውፅኦን ንኸውን ንኽእል። ብዝተፈላለየ መገዲ ግን ጥርሑ ከነውፅኦ ንኽእል ኢና። ግን እንታይ ኣሎ? የሱስ እንታይ ይርኢ ነይሩ ማለት እዩ? ኣብ ቅድሚኡ ዘሎ እንታይ? ሓጎስ። ስለዚ ብብዙሕ መከራ ክትሓልፍ ከለኻ፣ ብዙሕ ነገር ክትከይድ ከለኻ፣ ዋላ ሰባት ጥራሕኻ የውፅኡኻ ስኒ ኣብ ቅድሚኻ ዘሎ የሱስ ክርስቶስ እናጠመትካ ሓጎስካ ምሉእ ይኹን። ስለዚ ሓጎስ ኢና፣ ክንሕጎስ ኢና ዘለና ማለት እዩ። ነገራት ክመፁ፣ ክጭንሑና ክመፁ ከለዉ ስኒ እምበኣር ዝሕጉስ ነገር ኣብ ቅድሜና ኣሎ ኢልና ክንሓስብ ኣለና። ጎይታ ከዓ ይረድኣና ማለት እዩ። ስለዚ የሱስ ምድሓን ናይ ብዙሓት፣ ንብዙሓት ጸጋ ምዃን፣ ንብዙሓት ንምድሓን ኣብ ውሽጡ ንዕኡ እንዳጠመተ ናብ መስቀል ክኸይድ ከሎ ሓጎስ መሊእዎ ነይሩ። እቲ ጥርሑ ምዃን ኣይረኣዮ ማለት እዩ። ስለዚ ብኡ ከዓ ክንጸናናዕ ይገብረና። ኣምላኽ ይመስገን። ስለዚ ጳውሎስ ገለ ነገር ስለ ዝረኣየ እዩ ዝዛረብ ዘሎ። ኣብ ተሰሎንቄ ኢና ዘለና ማለት እዩ። ቁጽሪ 12 ርኢናያ። ንሳ እቲ ሓሳባ እንታይ ኢሎ? ንሓድሕድኩም እንታይ ግበሩ? ተመዓዓዱ ወይ ከዓ ተተባብዑ እዩ ዝብል ዘሎ። ስለዚ ክንከይድ ኢና፣ ኣጆኻ ዘድልዮም፣ መግራሕቲ ዘድልዮም፣ ኢቭን ዲስፕሊን ዘድልዮ ነገራት እውን ከጋጥም ይኽእል እዩ። ኣብ ማእኸል ክሳዕ ክንድኡ ከድና እውን ንቤት ኣምላኽ ንምህናፅ፣ ንቤት ኣምላኽ ደው ንምባል፣ ንቤት ኣምላኽ ንምፅራይ ኩሉ ነገር እዩ ዝኽየድ ማለት እዩ ኣብ ቤት ኣምላኽ። ስለዚ ጉድለት ስለ ዝረኣየ፣ ኣብ ኣገልገልቲ ጉድለት ስለ ዝረኣየ ክኸውን ይኽእል፣ ኣብቶም ኣመንቲ ጉድለት ስለ ዝረኣየ ክኸውን ይኽእል እዩ። ተራ ብተራ ገይሩ ይዛረብ ኣሎ። ነቲ ህዝቢ ይዛረቦ፣ ነቲ መሪሕነት ድማ ክዛረቦም ከሎ ኢና ንርኢ። ስለዚ ቀዳመይቲ እንታይ ኢሉ ተዛሪቡ? ነቶም ቁጽሪ 12፣ ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጎይታ እውን ዝመርሑኹም ዝምዕድኹምን ክትፈልጥዎም ንልምነኩም ኣለና ኢሉ ማለት እዩ። ሕጂ እንታይ እዮም ዘለዉ ማለት እዩ? ኣብታ ማሕበር ኣምላኽ ኣለዉ እዩ። እንታይ ዝብል ምሳሌ ኣሎ ኣብ ዓድና ሲ፣ ጭሩስ ብዓቕማ ትሕጎም ኢሎማ ማለት እዩ። ሕጂ ከምዚ ዓቕምኻ ሒደት እኳ እንተኾነ፣ ብዙሕ ነገር እኳ እንተደይነጠፍካ፣ ብዙሕ ነገር እኳ እንተደይስራሕኻ፣ ከምቲ ዝግባእ እኳ እንተደይከደ፣ ከምቲ ዝግባእ እኳ እንተዘይኮነ፣ ዋላ እኳ እንተኾነ ይብል ማለት እዩ። ነታ ዝገብርዋ ዘለዉ ንእሽተይ ነገር ግን ንዓኣት እንታይ ግበርዋ? ፍለጥዋ ይብል ማለት እዩ። ስለዚ መብዛሕትና ኣገልግሎት፣ ኣገልጋሊ ማለት ከዓኒ ዝኾነ ዓይነት ኣብ ቤት ኣምላኽ ገለ ነገር ዝገብር ኣገልጋሊ ኣምላኽ እዩ። ስለዚ ኩሉ ንገብሮ ኣገልግሎት ኩሉ ነገር እዩ ዝፍለጥ ማለት እዩ። ፍለጥዎም። መን እዩ? ገሊኦም ፍጹም ተሓቢኦም ዝሰርሑ ኣለዉ፣ ዘይረኣይ ዕዮ ዝዓዩ ኣለዉ፣ ዝረኣይ ዕዮ ዝዓዩ ኣለዉ፣ ብዙሕ ነገራት ኣሎ። ንሓድሕድኩም ግና ነታ ቤት ኣምላኽ፣ ስለ ምህናጽ ቤት ኣምላኽ፣ ስለ ንሓድሕድና ኢሎም ዝዓዩ ዘለዉ ንዓታቶም እንታይ ግበሩ? ፍለጥዎም። ምናዳ ኸኣ ነቶም ዝመርሑኹም ዘለዉ፣ ምናዳ ነቶም ዘገልግሉኹም ዘለዉ፣ ነቶም ብኩሉ ዓይነት ኣገልግሎት ብማዕዳ ድዩ ዝምዕድኹም፣ ዝምህርኹም፣ ዘበራትዕኹም፣ ዘጸናንዕኹም፣ ኣጆኹም ዝብልኹም፣ ኣብ ድኻምኩም ከይዶም በቃ ዘበራትዕኹም፣ ንዓታቶም ሲ እንታይ ግበሩ? ፍለጥዎም። ፍለጥዎም ማለት እዩ፣ ፍለጥሎም። ማለት ብዙሕ ክንሪኦ ከለና ኣብ ህይወት ብሓፂሩ ደቂ ሰብ ክንበሃል ከለና እንታይ ኣለና? ንሰብ ብዙሕ ፅቡቕ ነገር ከለዎ ነቲ ፅቡቕ ነገር ኣጉሊሕና ዘይምዝራብ ባህሪ ኣለና። ከምኡ ንኸውን። ገለገለ እዞም ጸዓዱ ዋላ ካብ ስራሕ ክስጉኻ እንተኾይኖም እንታይ እዮም ዝገብሩ? ነቲ ጽቡቕ ነገራትካ እዮም መጀመርታ ዘርዝር ኣቢሎም ዝነግሩኻ። ድሓር ነጊሮም ሲ፣ ዋላ ንኸውፅኻ እኮ እዮም፣ ዋላ ፒንዲጎም ንኽህቡኻ ሲ፣ ከምዚ ኣለካ፣ ከምዚ ኣለካ፣ ብጣዕሚ ኢኻ ትሰርሕ፣ ገለ ከምዚ ገለ፣ ቧዕ፣ ገለ ገለ ኢሎም እንታይ ይገብሩ? ሕጂ በቃ ከምዚ ደሞዝ ዝውስኻ እዩ ዝመስለካ ክዛረቡኻ ከለዉ ብጣዕሚ መዓት እዩ። ዳሕራይ ግን ላይደር ግን በዚኣ ምኽንያት እዚኣ ሲ፣ ካብ ስራሕ ክነስተናግደካ ኢና ይብሉኻ። መጀመርታ ግን እንታይ ይገብሩ? ድርድር ይገብሩ። ጽቡቕ፣ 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 ጽቡቕ ይዛረቡ። ካበይ ወሲዶሞ ድሕር ደኣልና፣ እዚ ናይ ጎይታ ባህሪ እዩ። ምናልባት ካብ ቃል ኣምላኽ ወሲዶሞ ክኾኑ ይኽእሉ እዮም። ኣብ ኤፌሶን፣ ማሕበር ኤፌሶን ኣብ ራእይ ዮሃንስ ካልኣይ ምዕራፍ ካብ 2 ክሳብ 5 ዘሎ ሓሳብ ድሕር ደኣ ርኢናዮ፣ ኩላትና ንፈልጦ ኢና። እቲ ታሪኽ ከንብቦ እየ። ንግብርኻን ንጻዕርኻን ትዕግስትኻን ነቶም እኩያት ሰባት ክትጸሮም ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስትኻ ኣሎካ፣ ስለ ስመይ ኢልካ ዝጻወርካ ኣይሰልከኻን። ብዙሕ ነገር ተጸይሩ። ነታ ሓንቲ ከምጽእ ብዙሕ ነገር ተዛሪቡ። ደስ ዘብል ተዛሪቡ። ደሓር ከምጽኣለይ ከሎ ነቲ ጉድለትካ እንታይ ኢሉ? ግናኸ ኢሉ። ነታ ቀዳመይቲ ፍቕሪ ሓዲግካያ ኢኻ እሞ እዚ ረኺበልካ ኣለኹ። እምበኣር ካበይ ከም ዝወደቅካ ዘክር እሞ ተነሳሕ። ነቲ ቀዳማይ ግብርኻ እውን ግበሮ። ምስ መጠንቀቕትኡ እንተዘይኮነስ ክመጸካ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብ ስፍርኡ ከዝብሎ እየ። መጀመርታ ግን እንታይ ገይሩ? ናእዳ እዩ መሲሉ። እዝን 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 ኣለካ፣ እዝን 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 ኣለካ፣ እዝን እዝን ኣለካ። ክምዕድ ከሎ ግሩም መካሪ፣ ጎይታ ግሩም መካሪ። ኣምላኽና ጽቡቕ ገይሩ እዩ ዝመክር። ብዛዕባኡ ክዝረብ ከሎ እንታይ ኢልዎ ኣሎ? ንሱ ግሩም መካሪ ማለት እዩ። ክብሪ ንኣምላኽ ይኹን። ግሩም ጌርና ክንመክር እግዚኣብሔር ሎሚ ክመኽረና እዩ። ግሩም ጌርና ክንዛረብ እግዚኣብሔር ክመኽረና እዩ። ግሩም ጌርና ክንምዕድ እግዚኣብሔር ክመኽረና እዩ። ግሩም ጌርና ከነጸናንዕ እግዚኣብሔር ክመኽረና እዩ። ሕጂ ከምኡ ኢልዎ ሓደ ግዜ ምናልባት ርኢኹማ ክትኮኑ ትኽእሉ ኢኹም። ብዛዕባ ኤፍሬም ሓውናስ ኣብ ፌስቡክ ሓንቲ ጽቡቕ ቴክስት ጽሒፈ ስእሉ ገለ እያ ነይረ። ሕጂ ኣብቲ ኮሜንትስ ካብቲ ንኤፍሬም ኤፊ ብሩክ ገለመለ ይጽሕፈሙሉ እዮም። ካብቲ ናይ ኤፍሬም ዝጸሓፍዎ ግን ናባይ ንዓይ ዝጸሓፉ ከዓ እዮም ዝበዝሕ። ሎሚ ኢሎም ምስ መገላግልቱ ከምዚ ገይሩ ዝዛረብ ወይ ከዓ መገላግልቱ ከምዚ ገይሩ ጽቡቕ ዝዛረብ ሰብሲ የለን። ብጀካ ዘጸልም፣ ብጀካ ከምዚ ዝገብር፣ ብጀካ ቅንኢ፣ ብዛዕባ ከምዚ ገለ ዘይኮይኑ። ድሕራ ስለዚ ጽቡቕ ነገር ተዛሪበ ጽቡቕ ኮሜንት መጽኡ። ዝመዓድ ነገር ከ ኣለዎ ዶ ድሕሪ ኢልና ከዓኒ እዎ ኣለዎ። ስለዚ ጽቡቕ ነገር ተዛሪበ ድሕራይ ግን ናብ እንታይ ክኣቱ ማለት እዩ? ናብ ማዕዳ ክኣቱ ኣለኒ። ኩሉ ድሕሪ ኣለዎ ኮይኑ ንዓይ ከዓ ልክዕ ከምኡ ማለት እዩ። ምሳሌ ኣምፅአ። ስለዚ ግሩም መኸርቲ ክንከውን፣ ለባማት ክንከውን፣ መስተውዓልቲ ክንከውን፣ ሰብ ብኸመይ መገዲ ገይሩ ናብቲ ቅኑዕ መገዲ ከም ዝመፅእ ጌርና ክንዘራረብ ይግበኣና እዩ። ኣጆና። ስለቲ ዕዮኦም ኢሉ እንደገና ቁፅሪ 13 ብብዙሕ ፍቕሪ ኣኽብርዎም፣ ንሓድሕድኩምን ሰላም ንበሩ ኢሉ። ስለዚ ብዛዕባ እታ ፍቕሪ ክዛረብ ከሎ ከዓ እንታይ ዝብል ዘሎ? እቲ ኣኽብሮት ከዓ እንታይ ዝብል ዘሎ ማለት እዩ? ብብዙሕ ብሉፅ ፍቕሪ። ሕጂ ፍትሽ ተቢልናዮ ብሉፅ ዝኾነ ዕዙዝ ዝኾነ ምትሕልላይን ፍቕርን ኣብዛ ማሕበረሰብ፣ ኣብዛ ሕብረት እዚኣ ወይ ካብዚ ማሕበረሰብ ኣብ ማሕበር ኣምላኽ ወይ ኣብዛ ስድራ ቤት ኣምላኽ ብሉፅ ዝኾነ ኣረኣእያ፣ ብሉፅ ዝኾነ ኣሰማምዓ፣ ብሉፅ ዝኾነ ፍቕሪ ኣለና ዶ? ክህሉ ይግባእ እዩ። ኣምላኽ ፍቕሪ እዩ። ከምታ ኣምላኽ ገይሩ ዘፍቅር ከነፍቅር ኣምላኽ ናቱ ከኣልነት መንፈሱ እንታይ ጌርና ሂብና እዩ። ኣባና ዘሎ መንፈስ ናይ እንታይ? ናይ ፍቕሪ መንፈስ እዩ። ስለዚ ይከኣል እዩ ማለት እዩ። በቃ ክንፋቕር ይከኣል እዩ። ፍቕሪ ክህልወና ይከኣል እዩ። ከምቲ ኣምላኽ ገይሩ ዘፍቅር ዋላ እቲ ዘየፍቀርና ከምኡ ከም ኣምላኽ እኳ ተዘይኮንና ካብቲ ባህርያቱ እንታይ ጌርና ኢና? ተማቒልና ኢና። ስለዚ ብብሉፅ ኢልዎ ማለት እዩ። ብሉፅ ዝኾነ ነገር ኣሎ እዩ። ክንከባበር ይግባእ እዩ የሕዋተይ። ናይ እግዚኣብሔር መንፈስ ከምቲ ዝግባእ ገይሩ ኣብ ማእኸልና ክዓዪ፣ ከምቲ ዝግባእ ገይሩ ክሰርሕ፣ ናይ ሓድሕድና ምትብባዕን ናይ ሓድሕድና ብሉፅ ዝኾነ ፍቕርን ክንገልፅ ይግባእ እዩ ማለት እዩ። ስለዚ ነቶም ኣገልገልቲ እንታይ ግበርዎም ኢሉ? ኣኽብርዎም ኢሉ። ኣይትዘልፍዎም። ተድመፀ ዝኾነ ነገር ኣይትዛረብዎም ማለት ኣይትዛረቡ ማለት ኣይኮነን ክብል ከለኹ ብፍቕሪ ክህሉ ይኽእል እዩ። ክንዛረብ ይግባኣና እዩ። ነገራት ኩሉ ግና ብፍቕሪ ክኸውን ይግባእ እዩ ማለት እዩ። ክብሪ ይግብኦ እዩ። እቲ ክብሪ እቲ ግን እንታይ እዩ ድሕር ኢልና ከምዚ ምፍራህ ኣይኮነን። እቲ ክብሪ እቲ ፍቕሪ እዩ፣ ምክብባር እዩ። ቀፂሉ ክኸይድ ከሎ ነቶም ኣገልገልቲ ድማ ከምዚ ኢሉ ይምዕዶ ማለት እዩ ኢልና ኣለና። ክልተ ሰለስተ ኣርባዕተ ጥራይ ኣይኮኑን ኣገልገልቲ፣ ኩላትና ኣገልገልቲ ኢና። ኩላትና ንክንገላገል ስለ ዝኾንና ማለት እዩ። ስለዚ ኢሉ ግን ኣብቲ ማሕበር ከዓ ከምዚ ከዓ ኣለዉ ኢሉ ከዓ ይዛረብ። ኣቱም ኣሕዋትና ኢሉ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኩላቶም ተዓገስዎም ኢልና ንምዕደኩም ኣለና ኢሉ። ኣብ ሓድሽ ትርጉም እታ ብዘይ ስርዓት ዝመላለሱ ግንሕዎም ትብል ዘላ እንታይ እያ? ነቶም ሃካያት ድማ ግንሕዎም። እቶም ሃካያት እያ ትብል ማለት እዩ። ኦኬ፣ ስርዓት ዝበሃሉ ብዘይ ስርዓት ምምላስ ኣሎ፣ ብስርዓት ምምላስ ከኣ ኣሎ። ብዙሕ ግዜ ስራሕ ዘይፈቱ ወይ ከዓ ዘይሰርሕ ንኽዛረብ ግዜ ኣለዎ፣ ንኽዘውር ግዜ ኣለዎ፣ ንኸውሪ ግዜ ኣለዎ፣ ንኽሓሚ ግዜ ኣለዎ፣ ንኹሉ እንታይ ኣለዎ ግዜ ኣለዎ። ብዘይ ስርዓት ዝመላለስ ወይ ከዓ ኣብ መፅሓፍ ቅዱስ እንታይ ይብል? ደይሰርሕ እንታይ ይግበር? ኣይብላዕ ኢሉ። ስለዚ ደይሰርሕ ሰብ ወይ ከዓ ደይሰርሕ ሕጊ ኣምላኽ እንታይ ዝገብር ዘሎ? ይጥሕስ እዩ ዘሎ። ባዕሉ ደይ ምስራሕ እንታይ እዩ? ሓጢኣት እዩ። ቃል ኣምላኽ ስለ ዝኾነ። ስለዚ ንዓታቶም እንታይ ግብርዎም? ግንሕዎም። ብስርዓት ክመላለሱ ከም ዘለዎም ጌርኩም ኣመላልስዎም። ሃካይ ሰብ ስርዓት የብሉን። ሃካይ ሰብ ናብራ ዝነብሮ ኣርኣያ ክኸውን ኣይክእልን እዩ። ኣማኒ ንጡፍ ክኸውን ኣለዎ። ናይ ዕለት እንጀራኡ ባዕሉ ሰሪሑ ክበልዕ ኣለዎ። መፅሓፍ ቅዱስ ስለ ዝኾነ ኢልና ኣለና። ሰብ ንኸይሰርሕ ዝኽልክሎ ብዙሕ ነገራት ክህሉ ይኽእል እዩ። እንዳኸኣልካ ካብ ትህኪት ተበገሰ ግና ሓጢኣት እዩ። ስለዚ ነቶም ብዘይ ስርዓት ዝመላለሱ እንታይ ግበርዎም? ግንሖም። ክግናሕ ዘለዎ ክግናሕ ኣለዎ። ክግሰጽ ዘለዎ ክግሰጽ ኣለዎ። ስርዓት ክሕዝ ዘለዎ ስርዓት ክሕዝ ኣለዎ። ሓደ ሓደ ግዜ ከም ድላይና ንኸውን ማለት ጠቓሚ ሰብ ስለ ዝኾንኩስ ከም ድላይ ክመላለስ ኣለኒ ማለት ኣይኮነን። ኣብ ቤት ኣምላኽ ጠቓሚ ስለ ዝኾንኩስ ኣብ ድላይ ክኣቱ ኣብ ድላይ ክወፅእ ማለት ኣይኮነን። ብዙሕ ነገር ስለ ዝገብር ሲ በቃ ኩሉ ነገር ሲ ፍሪ ክኸውን ሲ መን ኢሉኒ? ከምኡ ዝበሃል ነገር የለን። ኣብ ቤት ኣምላኽ ከምኡ ዝበሃል ነገር የለን። ጎይታ እንታይ ኢሉ? እቶም ዝስዕብዎ ዝነበሩስ ኢልዎም በቃ ገሊኦም ገዲፎም ከይዶም መሪርዎም። እቲ ህይወት ምስ መረሮም እንታይ ኢሎም ሽዑ? ንስኻትኩም ክትከዱ ዲኹም ኢልዎም። ውሒደ ሰባት እንታይ ኢሎሞ? ኣይ በቃ ንሕና ንስኻ ናይ ዘለኣለም ህይወት ኣለካ፣ ካባኻስ ናበይ እሞ ክንከይድ ኢና ኢሉ። ንጎይታ ክስዕብ ዝደሊ፣ ናይ ጎይታ ክስዕብ ዝደሊ ጨካን እንታይ? ንኣምላኽ ዝጨከነ። ጎይታ ኣይግድሶን እዩ፣ በቃ ብዝሒ ይኮን ዘገድሶ። ወይ ብዙሕ ነገር ስለ ንገብር፣ ስለ ዝነጥፍ ኣይኮነን፣ ስለ ነገልግል ኣይኮነን፣ ስለ ኣብ ቤት ኣምላኽ ተፀዊዐ ስለ ዘገልገልኩ እሱ ይኮነን ዘድሊ። ንኣምላኽ ሓደ ዘድልዮ እንታይ እዩ? ስርዓት ገይረ ክመላለስ ከለና። ስርዓት ድሕር ደይብለይ ኮይኑ ዋላ ሓንቲ በቃ ምንም ኣይኮነን፣ ኣርኣያ ክኸውን ኣይክእልን እየ። ኣብ ድላየ ክኣቱ፣ ኣብ ድላየ ክወፅእ፣ ከም ድላየ ክኸውን፣ መን ኢልኒ፣ መን ኣዚዝኒ? ስለምንታይ ብቁፅፅር እተሓዝ? ኣብ ምንቲ ምንታይ? ከመይ ጌርና ኢና ፍሉያት ዝኾንና ኣገልገልቲ ከነምፅእ ንኽእል? ከመይ ጌርና ኢና ፍሉያት ናይ ህዝቢ ኣምላኽ ኮይንና ክንረኣይ ንኽእል? ስለምንታይ ንፈርህ? ነቲ ሓቂ ሓቂ ክንዛረብ ክንክእል ኣለና። ብዙሕ ግዜ ኣብ ቤት ኣምላኽ ዝፅልኡ ሰባት እንታይ ይመስለኩም? ሓቂ ዝዛረቡ። ሓቂ ዝዛረብ፣ ስርዓት ግበር ዝብል፣ ኣገባብ ግበር ዝብል ብጣዕሚ እዩ ዝፅላእ። እዚኣ ክንፈልጥ ኣለና። ፅድቂ ሒዝካ ክትፍቶ ኣይከኣልን እዩ። ትኽክል ኮንካ ክትከይድ ከለኻ ንጎይታ ሲ በቃ ድፈትዎ ሰብ ሒደት እዮም ነይሮም ማለት እዩ። በዓል ጳውሎስ እኳ ኣብዚ ዓለም ዘመን እዚ እኮ እንተዝህልዉ፣ ከምኡ ዓይነት ባህሪ ዘለዎም ሰባት ኣብ ማእኸልና እንተዝህልዉ ነይሮም ሲ ሒደት ምሃለና ነይርና ማለት ኣብዚኣ ሒደት። ንኣምላኽ ዝደልዩ ሰባት ብዝሒ ይኮነ እግዚኣብሔር ዝደሊ። ጎይታ ፅባሕ ንግሆ ንዓና ዝደልየና ፅሩያት ናይ ኣምላኽ ሰባት ሲ ኣጥሪኻ ዶ ኣየጥረኻን፣ ኣጥሪና ዶ ኣየጥረናን፣ ንኣምላኽ ዝፈርሁ፣ ንኣምላኽ ዝኾኑ። ንርእሰይ እንኮላይ የእትዋ ዘለኹ ባዕለይ ኣብዘይ ስርዓት ድሕሪ ማለት ኮይኑ ስርዓት ክሕዝ ኣለኒ፣ ክንብርከኽ ኣለኒ፣ ንቤት ኣምላኽ ክእዘዝ ኣለኒ፣ ሕራይ ክብል ኣለኒ። ዋላ መቕፃዕቲ ተመፀኒ ሕራይ ኢለ ክእዘዝ ኣለኒ። ዋላ ዲስፕሊን እንተተዋህበኒ ሕራይ ኢለ ክእዘዝ ክኽእል ኣለኒ። ንዓይ ክሕሸኒ። ንስሓ፣ ሓቀኛ ንስሓ ሲ ሓጎስ ኣለዎ። ሓቀኛ ምንዛዝ ሓጎስ ኣለዎ። ሓጎስ ኣለዎ። የሐጉሰካ እዩ። ጣዕሚ የምፅእ ኣብ ህይወትካ፣ ጥዕና ይህበካ እዩ። ኣምላኽ ይመስገን። ኣብ ውሽጥኻ ዓቂርካዮ ገለገለ ፍኑው ኣቢልካ ምስ ኣውፃእካዮ፣ ነቲ ዝምልከቶ ኣካል በቃ ኣነ በዝን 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 ከይደ ኢልካ ምስ ኣውፃእካሲ ቁስልኻ ትፈትሕ፣ ነገራትካ ኩሉ ይዕረ። ቤት ኣምላኽካ ቁስሊ ተሰኪማ ክትከይድ የብላን። ኣብ ማእኸላ መርዚ ዝኾነ ነገር፣ ንቤት ኣምላኽ ዝርብሽ ነገር ምሒና ኣውፂና ፀልፀል ክነብሎ ክንክእል ኣለና። ኣሕዋተይ፣ ንመዓድ ተቐባጢርና ተሸፋፊና ኢና ንኸይድ ዘለና። ኣብ ክልተ ቦታ ክንረግፅ ኣይንኽእልን ኢና። ኣብዚ ዘጥዕምኒ እዚ ክትድል፣ በዚኣ ተኮይናትኒ ኸዓ እዚኣ ኣላትኒ። ኪድ ሓደ እዩ ርገፅ። ተረርቲ ናይ ኣምላኽ ሰባት ክንከውን ኣሕዋተይ፣ ንስኻን ንስኽን ኣነን ጨካናት ናይ ኣምላኽ ሰባት ክንከውን እግዚኣብሔር ይደልየና ኣሎ። ኣሕዋተይ፣ ንመን ንኹን? ንኣምላኽ ዶ ንንበር ዋላ ንሰብ? ድሕር ንሰብ ሕጉስ ኮይነስ ንኣምላኽ ባርያስ ኣይኮንኩን ነይረ፣ ኣይምኾንኩን ነይረ ኢሉ ጳውሎስ። ናይ ኣምላኽ ሰብ ኩን፣ ናይ ኣምላኽ ሰብ ኩን። ምስ ኣምላኽ ጠጠው ንበል ኣሕዋተይ። ኣምላኽ ሓቀኛ እዩ። እቶም ናይ ኣምላኽ ሰባት ከኣ ልክዕ ባህሪ ኣምላኽ ሒዝና ክንከይድ ይግባኣና እዩ። ንኹሉ ነገር ሬዲ ክንኮን ኣለና። ንኽትስጎግ ሬዲ ማለት ንኽትፅረፍ ሬዲ፣ ብሓቅነትካ በቲ ትኸዶ ኣካይዳ ንኣምላኽ ኢልካ ጠጠው ትገብሮ ገለ ስደት ከም ዝመፀካ እንዳፈለጥካ ኢኻ ጠጠው ትብል። ኣብ ዝኾነ ቦታ፣ ኣብ ቤት ኣምላኽ ይኹን፣ ኣብ ቤተሰብካ ይኹን፣ ኣብ ዓለም ይኹን፣ ኣብ ኩሉ ነገር ይኹን፣ በቃ እቶም ናይ ኣምላኽ ሰባት ክስደዱ እዮም ኢሉ ማለት እዩ። ስለዚ ነቶም ብዘይ ስርዓት ዝመላለሱ ንዓታቶም ስርዓት ከነትሕዞም ክግባኣና እዩ። ይግባእ እዩ። ስርዓት ግበር፣ በዚ ገምሲልካ፣ በዝን በዝን ኬድካ፣ ኣብዝን ኣብዝን ጌርካ፣ ከምዚኣን ከምዚኣን እንደኸድካ፣ ስርዓት፣ ስነ ስርዓት ጌርካ ተመላለስ። ካብ ሕጂ ስርዓት ጌርካ ተመላለስ ኢልኩም እንታይ ግበርዎም? ማዕድዎም ኢሉ ጳውሎስ። ሸለል ኢልኩም ኣይትርኣይዎም። እቶም ክመዓዱ ዘለዉ ሲ ማዕድዎም ኢሉ ይብል ዘሎ ጳውሎስ ማለት እዩ ኣሕዋተይ። ስለዚ ክመዓድ ከም ዘለኒ እንዳፈለጥና ስቕ ኢልና ክንከይድ የብልናን። ክትምዕዱኒ ክትክእሉ ኣለኩም። ክዕረ ዘለኒ ነገር ኣለኒ እንተ ኮይኑ ኣሕዋተይ ንዓይ መፂኹም ተዛረቡኒ። የሕዋተይ ሓደ ነገር ክነግረኩም እየ። በብዝሰማዕናዮ ነገር ኣይንወንጨፍ። ሰይጣን ሎሚ ኣብ ቤት ኣምላኽ ዝፃወተልና ዘሎ፣ this is my message፣ እዚ ሎም መዓልቲ ናተይ መልእኽቲ። ኣብ ማእኸልና ዘናፍስ ንፋሳት ንዓታቶም ስኒ ኣፎም ክንዓፅዎም ክንክእል ኣለና። የሕዋተይ ብዛዕባይ ሓደ ነገር ሰሚዕኩም ሓደ ንኽሶ ከምዚ ትዋሽ በቃ መትሓዚ እኳ ዘይብሉ ገለ ነገር ኮይኑስ በቃ ከምዚ ኮይኑ መፂኻ ኣብዚኣ ትመፅእ ናባይ ኣንታ ከም ዝስማዕ ኣሎ እንተ ደኣ ኣሎ እዚ ነገር ኣረ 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 ከምዚ ነይሩ ነገር ከምዚ ነገር ነገር ኣስተኻኽል ሕትም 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 ቤት ኣምላኽ ሽዑ ብሰላም ንኸይድ። ሰላምና ዝዝርግ ዘበለ ኩሉ ክእለ ክኽእል ኣለዎ። ኣሕዋተይ ንሓድሕድኩም እንታይ ንበሩ? ብሰላም እስከ ንበር። ሰላም ግበሩ። ካብ ሰላም ዝጥዕም ነገር የለን። በቃ ሰይጣን ንዕግርጋሩ ኣይተርፎን እንድዩ። ንሕና ግን ነቲ ውዲቱ ፈሊጥና ግና ጠጠው ክንብል ኣለና ምስ ጎይታ። ኣሜን ዶ ኣሕዋተይ? ኩላትና ናይ ኣምላኽ ሰባት ኮይና ጠጠው ክንብል ምስ ቃል ኣምላኽ ጠጠው ክንብል ኣለና። የሕዋተይ ፕሊስ እዚ ነገር እዚ ክፀቕጠሉ ዝደሊ ንንፋስ ዘናፍስ ዘበለ ኩሉ ጠጠው። ሓደ ነገር ክነግረኩም እየ። ሓደ ንኣብነት ሓደ መፂኡ ብዛዕባ ተስፋይ ዝበሃል ሰብ መፂኡ ስኒ ተስፋይ ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ ኢሉ ሓደ ሰብ ይነግረና። ኦኬ ፅቡቕ። ቅድሚ ናይ ተስፋይ ነገር ምሕሳብና ግን ናይቲ ዝነግረና ዘሎ ሰብ ኢና ሽዑ እንታይ ክንብሎ? ንስኻ ንብሎ ሽዑ፣ ሓሳዊ ኢኻ። ንስኻ ትገድድ ካብኡ ኢና ክንብሎ ዘለና። ኣኺሉ በቃ ኣፉ ክሕዝ ክኽእል ኣለዎ። ፀላኢ ኣፉ ክሕዝ ክኽእል ኣለዎ። ኣሜን ድዩ? ብሓሳብ ዘለና ብሩኻት ጎይታ ይመስገን። ንምንታይ ድሕር ደኣ ኢልና በቃ ከምዚ ጌርና እንተ ደኣ ዓጊትናዮ ፀላኢ በቃ ከምዚ ውሕጅ መፂኡ ፋሕ ከብለና እዩ። ኣነ ካባኻትኩም ሲ ሓደ ሰብ ክኸስር ኣይደልን እየ። ኣብ ቅድሚ ኣምላኽ እብለኩም ኣለኹ። ከምዚ ኢለ ክዛረብ ከለኹ ወይ ገለሲ ኣብ ውሽጠይ ፍቕሪ ኣለኒ። ብጣዕሚ የፍቅረኩም ስለ ዝኾንኩ ዝዛረብ። ኩላትና ንሓድሕድና ንፈቓቐር ኢና። ንማንም ሰብ ክኸስር ኣይደልን እየ። ንማንም ሰብ ክስእኖ ኣይደልን እየ ኣሕዋተይ። የዕርየ ግና ተዓራሪና ግን ኣሕዋተይ ክንከሳሰብ ግን የድልየና እዩ። ኦኬ ኢልና ኣለና። በዚ ርኢናዮም ኣለና። ስለዚ እዚ ኣብዚ ፀቕጥ ኣቢልና እንተረኣናዮ ብዘይ ስርዓት ምምላስ ብዙሕ ነገር ፍኑውነት ዝኸይድ ስለ ዘሎ ማለት እዩ። ኦኬ ነቶም ሕልናኦም ዝዓረቦም ከዓ እንታይ ግበሮም? ኣፋጥንዎም። ስለዚ ሕልና ብዝተፈላለየ መገዲ እንታይ ክኸውን እዩ? ክዓርብ ይኽእል እዩ። ዝኸበደ ነገር እንታይ እዩ? ወዲ ሰብ ሕልንኡ እንታይ ክኸውን ከሎ? ክዓርቦ ከሎ። ካብ ምንቲ ምንታይ ክብገስ ይኽእል? ካብ ምንታይ እዩ ከምኡ ክኸውን ዝኽእል? ድሕር ዳኣ ድማ ሓደ ሓጢኣት ዝበሃል ሕልና ይዕርብ እዩ። ዝኸፍአ ንወዲ ሰብ ድዋግኦ እንታይ እዩ? ሓጢኣት እዩ። ሓጢኣት ከዓ ዝተፈላለየ ዓይነት እዩ። ዝተፈላለየ ዓይነት ሕብሪ እዩ ዘለዎ፣ ዝተፈላለየ ዓይነት ልምድታት እዩ ዘለዎ፣ ዝተፈላለየ ዓይነት ወልፍታት እዩ ዘሎ። ሕጂ እንታይ ይገብር? ናብ ቤት ኣምላኽ ንኸይመፅእ ሓደ ሓደ ግዜ ሰብ እንታይ ይገብሮ ማለት እዩ? ሓጢኣት ዝበሃል ክላ ኣነ በቃ ኣይከይድን ኢሉ እንታይ ክገብር ይኽእል እዩ? ሕልንኡ ዕሪቡ ገዛ ኮፍ ክብል ይኽእል እዩ። ኩነታት ብናይ ስድርኡ ዝኾነ ነገራት ስኢኑ ፀቕጥታት ዝበዝሖ ሰብ ክመፅእ ከጋጥም ይኽእል እዩ። ምትብባዕ የድልዮ ከዓ ነዚ ከዓ ምብርታዕ የድልዮ እዩ። ሰይጣን ቀዳመይቲ መሳርሒቱ እንታይ እያ? ክሲ። ክሲ ዝበሃል። ሕጂ ከሳሲ ኣሕዋትና ኢልዎ መፅሓፍ ቅዱስ። እንታይ ኮይኑ እዩ? ተደርቢዩ እዩ ኢልዎ። እንታይ እዩ? ስራሕ ናይ ሰይጣን እንታይ እያ? ክሲ እያ። ብዝገበርናያ፣ ብዝተዛረብናያ፣ ብዝሰራሕናያ ዘበለ ኩሉ ክሲ። ንስኻ ንናይ ኣምላኽ ክትከውን ትኽእል ሰብ ኣይኮንካን። ንስኻ ናብ ቤት ኣምላኽ ክትከይድ ዘይትበቅዕ ሰብ ኢኻ። ንስኺ ከምዚ ዝኾንኪ ሰብ ኢኺ። ስለዚ ፀቒጡ፣ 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 ፀቒጡ ገዛኻ ኮፍ ኣብለካ። ናይ መብዛሕትኡ ሰብ ካብ ቤት ኣምላኽ ምጉዳል ኣብ ገዛእ ርእሱ ገለ ነገር ፀገም ስለ ዘለዎ እዩ። ስለዚ እንታይ ኢኻ ክትገብር ዘለካ? ነዚኣቶም እንታይ ክትገብሩ? ኣፋጥንዎም እዩ። እንታይ ግበሩ? ኣባራትዕዎም። ኣጆኹም በልዎም። ምትብባዕ ዘድልዮ ርኢኻ፣ ማሲ ኩላትና ናብ ብፅሕና ክንበፅሕ፣ ኩላትና ክንሕይል፣ ኩላትና ክንድልድል እዩ ጎይታ ዝደሊ ማለት እዩ። ስለዚ ሕልኖም ዝዓረቦም፣ ተስፋ ዝቆረፁ፣ ንሰይጣን ዘፈራርሆም፣ ፀቕጢ፣ ጭንቀት፣ እዚኣቶም ኩላቶም ተኣኻኺቦም እንታይ ይገብሮ? ነቲ ሕልና እንታይ ይገብሮ? የዕርቦ። ወይ ተስፋ ምቑራፅ። ኣገልጋሊ እውን ተስፋ ይቆርፅ ሓደ ሓደ ግዜ። እዚ ኩሉ ዓመታት ተጓዒዘ ከምዚ ዓይነት በቃ ከምዚ ዘይገበርኩ ሕልና፣ ኣምላኽ ይመስገን። ነዞም መንእሰያት ጎይታ ይባርኮም። ብፍላይ ዮናስን ናሆምን ሲ ኣሎ ሒዘ ኣለኹ ኖርማል፣ ግን መፂኡ ስለ ዝኾነ እንታይ፣ ነዞም ኣተባብዕዎም ማለት እዩ፣ ኣጆኹም ብሎም፣ ደግፍዎም ዝብል ማለት እዩ። ሕጂ ሓደ ሓደ ግዜ ሰባት እንታይ ዓይነት ባህሪ ኣለና? ገሌና ኣክቲቫት ኢና፣ ባዕሉስ ኣክቲቭ። ገሊኡ ከዓ እንታይ እዩ? ፓሲቭ ከዓ ዝበሃል ኣሎ፣ ተደጋፋይ ማለት እዩ። ተሓጊዙ ግበር እናተባሃለ ዝገብር። ሕጂ ኣነ ብዙሕ ነገር ክገብር እደሊ፣ ክገብር ሓስብ፣ እጅምራ ሓንቲ ነገር ኣይትኸይድን። ከም ዝኸውን እንታይ ስለ ዝደሊ ይመስለኩም? ፓሲቭ እዩ ናተይ ባህሪ። እዚ ንዓ ሙዚቃ ይኽእል እዩ፣ መሃሮ ኢሉ ንኤማን ሓበን። ደሓር ግን ኢልዎ፣ ከምዚኣ ጌርካ ተደሒስካ ግና ሸተት ኢሉ ክመልቀካ ኢልዎ። ማለት ሓገዝ የድልዩ። ንዓ ከምዚ ግበረኒ፣ ሓግዘኒ፣ ደልየ ኣለኹ፣ ከምዚኣ ግበረኒ፣ እንዳተደጋገፍካ እንዳበልካዩ ማለት እዩ። ጎይታ ይባርኮም። እዞም መንእሰያት ብጣዕሚ ንፉዓት እዮም። ከረው ኣቢሎም ሒዞምኒ ኣብዚ ደረጃ ንክበፅሕ ዝገበርዎ ኣነ ዘይኮንኩ፣ ንዞም ክልተ እዮም፣ ዮናስን ናሆምን። ጎይታ ይባርኩም በልዎም። ብጣዕሚ እስኪ ሓንሳብ ኣጣቕዕሎም። ጎይታ ይባርኩም። ተባረኹ። ስለምንታይ እየ ከምኡ ድብል ዘለኹ? ኣብታ ናይ መንእሰያት ተጀሚራ ዘላ ኣብኣ ሒዞምኒ፣ ካልእ ኣይንደልን ኢና፣ ነዚ ድሕር ዳ ምሂርካልና ንሱ እኹል እዩ። ኣምላኽ ይመስገን። ኣብ ዝኾነት ስሕብ ኣቢሎም ንዓስብ ኣብዚኣ ኣብኒ ይሕዙ። ብዙሕ ፍረ ከዓ ርእየ፣ ናይ ብሓቂ ከዓ ተሓጒሰ። እግዚኣብሔር ድማ ኢዱ ክቐብኦ ዝቆልዓ ከዓኒ ናይ ብሓቂ ተስፋ ዘለዎ ሰብ እዩ። ኣጻብዕቱ ከዓ ኣጻብዕቲ መንፈስ ቅዱስ ብጣዕሚ ክሰርሓ ከዓ ይርእየን ኣለኹ። ክብሪ ንኣምላኽ ይኹን። እግዚኣብሔር ይመስገን። ነተባብዓዮ ከዓ፣ ኣጆኻ ከዓ ንበሎ። ምድግጋፍ ማለት እዩ። ተደጋጊፍና ኢና ክንነብር። ኣነ ድጋፍ የድልየኒ፣ ዘገርም እዩ፣ ደገፍ የድልየኒ። ፓሲቭ ኮይነ፣ ባህርየይ ከምኡ ስለ ዝኾነ፣ ግበር እናተባሃልኩ ስለ ዝነብር ማለት እዩ። ካልእ እንታይ እዩ ምድጋፍ ዘድልዮ ከዓ፣ ኣንተ ወይ ከምኡ ይብሎ ነይረ ትማሊ፣ ምሳሌ የዕልሎ ነይረ። ኪቦርድ ገዚእና ኣለና፣ ባይ ዘ ወይ፣ ኩልኩም ራእይዋ፣ ጎይታ ይባርክ። እግዚኣብሔር ከዓ በዚኣ ባሪኽና ኣሎ። ባዕሉ ጸልዩ፣ ባዕሉ ኢዱ ኣንቢሩ፣ ባዕሉ ኩሉ ባሪኹ ከዓ ጀሚርዋ ማለት እዩ። እግዚኣብሔር ይመስገን። ዳሕራይ እንዳመጻና ከለና እንታይ ኢለዮ? ሓበን ትፈልጥ ዲኻ ኢለዮ። ዝራብዕ ዝበሃል ኣሎ ኢለዮ፣ ብዕራይ። ሓደ ከዓ እኹል ብዕራይ ከዓ ዝበሃል ኣሎ። ደሓር ኣብ መኼዳ ዝበሃል ወይ ማሕረስ ክጅምር ከሎ ምስ ዝራብዕ ኣይኣስርዎን እዮም። ምስ እንታይ ኣስርዎ መስለካ? ምስ ነዊሕ ዝሓረሰን ምስ ነዊሕ ዘኼደን ምስ እዮም ዝሓርስዎ። በይኑ ሕዳ ፈኒኻዮ ክኸይድ ይኽእል እዩ ወይ ይበልዕ፣ ደይተከፍ ትንክፍ ብዙሕ ነገር እዩ ዝገብር ኢሉ። ቅጥል ኢሉ ስሒቑ ተረዲኡኒ ስለ ዝኾነ። ሕጂ ከዓ እንዳሳለኹ ካብዚኣ ጎንኻ ኮይነ ከምዚኣ ኢልና እታ መድረኽ ኣሪብካ ጅምራ ኢና ተባሂልና። ኣምላኽ ይመስገን እንዳተሳነና ከዓ ንኸይድ ኣለና ማለት እዩ። ብዙሕ ነገር ጽቡቕ ነገር ክንርኢ ኢና። ተስፋ ኣለና ማለት እዩ። ብሕጂ ዝመፁ እውን ኣሎ ማለት እዩ። ተስፋ ገይረ ኣነ ከዓ ተሓጒሰ ተስፋ ረኺበ ማለት እዩ። ስለዚ ኣምላኽ ይመስገን። እንታይ ክብል ደልየ? ምድግጋፍ፣ ኣጆኻ ምባል። ናብታ ትቕፅል ክንከይድ ኢና። ኦኬ፣ ዋጋ ዘይክፈሎ ቃላት ኣለና። ክንከፍለሉ ዘይንኽእል ወላ ሓንቲ ካብ ኣፍና ኣውፂእና ጥራይ ክንህቦ ንኽእል። ምንዲ ዝያዳ ንኸፍለሉ ኣብ ምትብባዕ ማለት እዩ። ኣጆኻ፣ እስከ ኣጆኻ ንበል። ብጣዕሚ እያ ፅብቕቲ። ትፈልጡ ዲኹም? ሓደ ሓደ ግዜ ሰባት እግዚኣብሔር ይዛረቦም እሞ ወይ ኣብ ጸሎት ይዝክሩኻ። ዳሕራይ ወይ ጥቕሲ ይሰዱልካ ወይ ቴሌፎን ደዊሎም ኣጆኻ እግዚኣብሔር ምሳኻ ኣሎ የበራትዑኻ። ሎም ናይ ብሓቂ ሓደ ሓደ ግዜ ብስጋ ክንወልዶም ንኽእል፣ ብመንፈስ ከዓ ደቅና ዝኾኑ ኣብዚኦም ኣማኸርቲ ዝኾኑ ሰባት ኣለዉ። መዓት እግዚኣብሔር ገይሮም ልቢ ኣቦታት ዝሃቦም ስለና ዝጽልዩ ኣለዉ ማለት እዩ። ስለ ኣገልገልቲ ዝጽልዩ ኣለዉ ማለት እዩ። ብሕቡእ ኮይኖም ጸልዩ ምስ በቃ ድሓር ናይ ምብርታዕ ገለ ኣጆኻ ዝብል እምኒ ይድርብዩልካ እሞ ኣልዒልካ ብኡ ጌርካ ተትገብር ቀላጽም ተውፅእ። ክብሪ ንኣምላኽ። ኣብ ማእኸልና ኣለዉ። እግዚኣብሔር ኣምላኽ ስሙ ዝተባረኸ ይኹን። ዋጋ ኣይክፈሎን እዩ ኣጆኻ ምባል። ነቶም ድኹማት ኢሉ ደግፍዎም። ድኹም እንታይ እዩ? ቆልዓ እዩ። ቆልዓ ድላይ ክገብር ኣይክእልን እዩ። ብገዛ ርእሱ ሓንቲ ነገር ክገብር ኣይክእልን እዩ። ተደጊፉ እዩ ክዓቢ ዝኽእል። ምድግጋፍ እዩ ዘድሊ ማለት እዩ። እዚኣ እታ ሓንቲ ይብላ ዝነበርኩ ሓሳብ። ነቶም ድኹማት እንታይ ግበርዎም? ደግፍዎም። ኩሉ ግዜ እንታይ ዘድልዮም ሰባት ኣለዉ ማለት እዩ? ደገፍ ዝደልዩ ሰባት ኣለዉ። ኣጆኻ ዝደልዩ ሰባት ኣለዉ ማለት እዩ። ኩሉ ግዜ መመፂ ነገራት እንታይ ዝገብሮም? ዘድክሞም። እሞ እንታይ የድልዮም? ኣጆኻ፣ ኣጆኹም በልዎም፣ በቃ ኣበራትዕዎም ኢልና ምብርታዕ። ማዕዳ እዩ እዚ። ንሓድሕድና ክንበራታዕ፣ ንሓድሕድና ክንመዓዓድ እያ እታ ሓሳብ ዘላ ማለት እዩ። ንሕና ከም ኣገልገልቲ ኣጆኹም ክንብለኩም፣ እቲ ህዝቢ ድማ ነቲ ኣገልጋሊ ከዓ እንታይ ክገብረሉ? ክጽልየሉ፣ ብሉጽ ክብሪ፣ ብሉጽ ፍቕሪ ክህቦ፣ እሞ ከዓ ይኹን ደኣ ሓቂ እምበረይ ብሓቂ ጌርና መጺና ከዓኒ ነቲ ሓቂ ነገር ክንዛረብ ኣብዚ ኢና ንኸይድ ዘለና ማለት እዩ። ኣምላኽ ይመስገን። እሞ እዚ እንድሕር ደየሎ ነቶም ሰብ ተሰሎንቄ እንታይ ኢልዎም ዘሎ? 5 ምዕራፍ ቁፅሪ 19 ንርኣያ። መንፈስ እንታይ ኢሉ? መንፈስ እንታይ ትገብሩ? ኣይተጥፍኡ። ስለዚ እቲ መንፈስ ኣይጠፍእን እዩ፣ ግን እቲ ክገብሮ ዘለዎ ኣብቲ ጉባኤ ግና ሱቕ ይብል ማለት እዩ። ምዒድዎም፣ መንፈስ ኣይተጥፍኡ ኢልዎም፣ ሓልውዎ ነቲ መንፈስ። ናይ ነፍሲ ወከፍና ዕዮ እንታይ እዩ ድሕር ደኣ ኢልና? ምሕላው። ብትሰምዕዎ እንታይ ግበሩ? ተጠንቀቑ። ኣብ እዝኒ ኣትዩ ሎሚ ዝተፈላለየ ዓይነታት ልብሲ ኣብ ኣዒንቲ ዝተለብሰ ብዛዕባ ዝኾነ ሰብ ዝለበስኩሞ እግዚኣብሔር ሎሚ ይቀንጥጠልና። ይቀንጠጥ ብስም የሱስ እብል ኣለኹ። ኣብ ልዕሊ ነፍሲ ወከፍና ዝተሳእለ ስእሊ፣ ኣብ ልዕሊ ነፍሲ ወከፍና ዝተቐመጠ፣ እንድዒ በቃ ከመይ ጌርና ነዚ ነገር እዚ ከም ንጉሕፎ ኣነ ብጣዕሚ እየ ዝኸውን። ስለዚ እግዚኣብሔር ይእለየልና። በቃ ኔጋቲቭ ናይ ሰባት ንሓስቦ ዘበለ እግዚኣብሔር ይእለየልና። እዚ ሕዳ ደይተኣለየ ናይ እግዚኣብሔር መንፈስ ኢድ እግዚኣብሔር ክሰርሕ እንደልያ ኣለና ምሽ? ትምህርትን ተኣምራትን ክኸውን እንደሊ ኣለና ምሽ? በዚ ዝኽየድ በዚ ዝኾነ ዓይነት ወረን ወዲ ወረን ግና ክመጽእ ይኽእል እዩ ኣይክእልን እዩ። ስለዚ ንሕና ሓለውቲ ቤት ኣምላኽ ኢና የሕዋተይ። ነዚ መንፈስ ክንሕልዎ ናይ ነፍሲ ወከፍና ተራ እዩ። ከናፍርና፣ ኣተሓሳስባና፣ ኣረኣእያና፣ ኣሰማምዓና ብምሉኡ መንፈስ ኣምላኽ ንኸይጠፍእ ክገብር ክኽእል ኣለዎ ማለት እዩ። ስለዚ ነገራት በቃ ምስማዕ ጥዑም እዩ። ገለገለ ሰባት በቃ ንምስማዕ ዋስ ወረ ንምስማዕ በቃ ምስማዕ እንታይ ኣለ ሓዳሽ ነገር እዚኣ ዝነብሩ ሰባት ኣለዉ። ገሊኡ ከዓ በቃ ከብዱ እንጀራ የእትይዋ ክሓድር ይኽእል እዩ፣ ግን ምስጢር ግን ክሕድራ ዘይክእል ሰብ ከዓ ኣሎ። በቃ ክትወፅእ ኣለዋ፣ ትሓውስ በቃ ክትውላዕ ኣለዋ፣ ክኸይድ ኣለዎ። በቃ ዓቀብቲ ክንከውን ናይ ቤት ኣምላኽ ዓቀብቲ ክንከውን ጥርሓ ንቤት ኣምላኽ ኣይነውፃያ። ሕሉፍ ተሓሊፉ ኣብ ዓለም ንቤት ኣምላኽ ኣመን ተባሂሎም ምስ ዓለማውያን ኮይኖም ንቤት ኣምላኽ ዝዛረቡ ሰባት ኣለዉ። ምስ ዓለማውያን ንቤት ኣምላኽ ጥርሓ ዘውፅዋ። እሞ ከመይ ጌርና ኣለና ወንጌል ክንነግር? እሞ ከመይ ጌርና ኣለና እግዚኣብሔር ስራሕ ክስራሕ? እሞ ከመይ ጌርና ኣለና መን እዩ ክሰምዓና? ከመይ ጌርና ኣለና ቃል ኣምላኽ ክዛረብ ከለካ ክሰምዓካ ዝኽእል? ያ ስለዚ መንፈስ እንታይ ኣይትበሩ፣ ኣይተጥፍኡ፣ ሓልዎ። ማዕዳ እዩ። ንመዓድ ኢና ዘለና ንነፍሲ ወከፍና ማለት እዩ። ሓፂር እዩ ናይ ሎም መዓልቲ። ኣብቲ ሓሳብ ናይ ፊልጲ 4 ምዕራፍ ካብ 8 ኣብ 8 ዘሎ ሓሳብ ኣብኡ ሓሳብ ኣብኡ ኣንቢበ ኣብኡ ወዲና ማለት እዩ። ፊልጲ 4 ምዕራፍ 8 ንዝተረፈስ ኢልዎም ኣሎ ማለት እዩ። ገለ ነገር ቅድሚት ተዛሪቦም ኣሎ ማለት እዩ። ነዚኦም ከዓ እንታይ ይብሎም ኣሎ? ኣሕዋተይ ኢሉ ማለት እዩ። ሓቂ ዘበለ ኢሉ ማለት እዩ። ሓቂ ዘበለ፣ ርዝነት ዘለዎ ዘበለ፣ መንፈሳዊ ሲ ማለት እዩ። ፎኩስ ክኸውን የብሉን። ዘረብኡ ፎኩስ ክኸውን የብሉን። ናብርኡ ፎኩስ ክኸውን የብሉን። ሓሳቡ ፎኩስ ክኸውን የብሉን። ንጎይታ ጥራይ ኢና ክንፈኽሰሉ ክንቀለሉ ዘለና እምበረ እቲ ህይወት ግን እቲ ዘረባ ግን እቲ ኣካይዳ ግን እንታይ ይኸውን ዘለዎ? ረዚን ይኸውን ዘለዎ ማለት እዩ። ርዝነት ዘበለ መፅሓፍ ቅዱስ ከምኡ ኣሎ። ረዚን ዝኾነ ተዛረቡ። ኣብ ንሓድሕድና ክንፃወት ንኽእል ኢና። ግን ርዝነት ዘበለ ቅለት ዘበለ ዘይብሉ ኣካይዳና ኩሉ ንቤት ኣምላኽ ዘየሕፍር ረዚን ዝኾነ ዘበለ ዘረባ ተዛረቡ እዩ ማለት እዩ። ቅኑዕ ዘበለ በቃ ቅኑዕ ብቕንዕና ንሓድሕድና እኳ ከይተረፈሲ ሞቲቭ ክንናባበብ ክንክእል ኣለና። ኣሕዋት እንታይ እዩ ሃቐኑ? እንታይ እዩ ሃቐና? እንታይ እያ ክትብል ደልያ ዘላ? እንታይ እዩ ክብል ደልዩ ዘሎ? እዚ ናይ ውሽጢ ሓሳብ ኣብ ልቢ እቲ ሰብ ኣቲናሲ ክንርዳእ ክንክእል እግዚኣብሔር ይርዳኣና። እቲ ዝዓበየ ነገር ምክንያቱ ሓደ ሓደ ግዜ ኣብ ኣዘራርባ ኣብ ኣተናትና ወይ ከዓ ቃላት ክንዕቀፍ ንኽእል ኢና። ክንዕቀፍ ሓደ ሓደ ግዜ እኮ ዋላ እቲ ቶን ኣዘራርባና ናይ ቶን እውን ትርጉም ክወፅኦ ይኽእል እዩ። ሕጂ ድሓር በቲ ናትና ኣረዳድኣ ጌርና ንኸይድ፣ ግን ናብቲ ሞቲቭ እስከ በቃ እስከ በዚ ደኣ ከይከውን ከምዚ ደኣ ከይከውን እቲ ሓሳብ ሓደ ሓደ ግዜ ከምዚ ይሓስብ እየ ነገራት እቲ ከምዚ እኮ ከምዝን ከምዝን ኮይኑ ንበሃሃል ነው ምስ ሰባት ገለ ኖ ኖ ብከምዚ ዓይነት ረኣዮ ከምዚ ከዓ ክኸውን ይኽእል እዩ። ፖዚቲቭ ሓሳብ፣ ኣወንታዊ ዝኾነ ሓሳብ፣ ኣወንታዊ ሓሳብ። ኣማኒ ኣተሓሳስቡ ኣወንታዊ ክኸውን ዘለዎ፣ ኣሉታዊ ዋላ ይሃሉ። ልክዕ ናይ ሰይጣን ነገር ኣነፂርና ክንፈልጥ ይርዳእና እዩ፣ ክንገብሮ ኣለና፣ ልክዕ እዩ። ግን እቲ ፖዚቲቭ ማይንድ ዝበሃል ገለ ግን የድሊ እዩ። ፖዚቲቭ ሓሳብ ክንሓስብ መጀመርታ ኖ ኖ ከምዚ ክኸውን ዶ ከይከውን፣ ካብዚ መገዛ ተበጊሱ ከይከውን፣ ትኸይድ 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 ሽዑ ካብቲ ሓሳብ ወይ ከዓ ተዘራሪብካ እቲ ነገር ንረኽቦ ንዕልል ናነ ከምዚ ከምዚ ነይሩ ከምዚ እያ እቲ ሓሳብ ኢልና ከነውፅኣ ንኽእል ኢና ማለት እዩ። ቅኑዕ ዘበለ ንፁህ ዘበለ ኢልና ማለት እዩ። ስለዚ ንፅህና፣ እቲ ንፅህና ዝበሃል ዘሎ ሕጂ እንታይ እዩ? ናይ ኣተሓሳስባ ንፅህና እዩ። እንታይ ኢልና ዘለና? ብምሕዳስ ሓሳብኩም ተለወጡ እምበር ኢልና ነዛ ዓለም እዚኣ ኣይትምሰልዋ ማለት እዚ ዓለም ከም ድላያ እያ ትሓስብ ኣለዋ፣ ናታ ዝኾነ ኣተረጓጉማ ኣለዋ ናይ ገዛ ርእስና። ሕጂ ፖለቲካውያን ናይ ገዛ ርእሶም ዝኾነ ኣረኣእያ ኣተሓሳስባ ኣለዎም። ኣእምሮኦም፣ ሓሳቦም፣ መንፈሶም ናይ ገዛ ርእሶም ዓለም እዩ። ዓለም ናይ ገዛ ርእሳ እንታይ ኣለዋ? ኣተሓሳስባ ኣለዋ። ክርስትያን ግና እንታይ እዩ? ሓሳብ ኣምላኽ እዩ ዘለዎ። ሓሳብ ክርስቶስ እንታይ ይኹን? ይሃልኹም፣ ይሃልኹም። ሓሳብ ክርስቶስ ይሃልወና እዩ ዝብለና ዘሎ። ስለዚ ናይ የሱስ ክርስቶስ ሓሳብ ከ እንታይ እዩ ድሕር ዳልና ከዓኒ ኣብ የሱስ ክርስቶስ ዝነበረ ሓሳብ ከዓኒ ፍልይ ኣቢሉ ከዓ ነጊርና ኣሎ። ኣብ ፊልጲ ካልኣይ ምዕራፍ ካብ 5 ዘሎ ከዓኒ ሓሳቡ ከዓ ነጊርና ኣሎ። ስለዚ ሓሳብ ክርስቶስ ይሃልወና፣ እቲ ክርስቶስ ዝሓስቦ ሓሳብ ይሃልወና። ናይ ክርስቶስ ኢና፣ ኣርኣያና ንሱ እዩ። ኣተሓሳስባና ብሓቂ ፖዚቲቭ ኣወንታዊ ዝኾነ ኣተሓሳስባ፣ ነገራት ብኣወንታዊ መጀመርታ ንርኣዮ፣ ብኣወንታዊ ንሓድሕድና ንረኣይ፣ ብኣወንታዊ ኣካይዳና፣ ኣዘራርባና፣ ኩሉ ነገር። ሰይጣን ሰኣላ እዩ፣ ባይዘወይ ሰኣላ እዩ። ዋላ ክዛረብ ከለኹ ዋላ ፍሽኽታ ናይ ሰብ ትርጉም ከውፅኣሉ ይኽእል እዩ። ብጣዕሚ እዩ ክቡእ። ዋላ ምንቅስቃስ ናይ ኣካላትና ገለ ዋላ ንዕኡ ክትርጉመልና ይኽእል እዩ። ንዕርና ሕጂ ኣፈኒናዮ ማለት ነው ሓሳብና። ሓሳብ ኣምላኽ በቃ ከም ዘለዎ ንሰብ ንሓስብ ናይ ኣምላኽ ሓሳብ ክህልወና ማለት እዩ። እግዚኣብሔር ይመስገን። ተፈታዊ ዘበለ፣ ተፈታውስ መን ይጸልእ? ካብ ኣፍና ዝወፅእ ተፈታዊ ዘበለ ከምኡ ድየ ኣነ? ኣነ ከዓ መሃሪ ዘለኹ፣ ኩላትና ኢና ንመሃር ዘለና ኣሕዋተይ። ስለ ዝሰበኽኩ ኣነስ ፐርፌክት ኮይነ ማለት ኣይኮነን፣ ግን መሃር ኣለኒ፣ ክመሃር ኣለኒ፣ ከምኡ ክኸውን ኣለኒ። ነዚ ሰብኮ ዘለኹ ከዓ ክመስሎ ክኽእል ከዓ ኣለኒ። ካብ ከናፍረይ ሰባት ጎዲኤ ዶ ኸውን? እቶም ሰባት መፂኦም በዚ ጎዲኻኒ ይቕሬታ፣ ሰብ እየ ክጋገ ይኽእል እየ። ካብኣ ተወዲኣ ድሕሪ ምሕረት ምግባር ተመሊስኩ ዳሕራይ መፂኻ ገለ ነገር ኣይበሃልን እዩ፣ ነውሪ እዩ። ኣምላኽ ንበደልናን ንሓጢኣትናን ኣብ ናይ ምርሳዕ ባሕሪ ደርቢዎ ካብ በልና፣ ንሕና ከዓ ናይ ኣምላኽ ባህሪ ድሕር ኣለና ኮይኑ፣ ክርስትያናት ድሕር ኮይና፣ ነገራት ኩሎም ተጓሒፎም ክድርበዩ ይኽእሉ ኣለዎም ኣሕዋተይ። ንቕድሚት ገፅና ክንከይድ ኣለና። ንቕድሚት ገፅና ኣሕዋተይ። ይረሳዕ ናይ ትማሊ፣ ይጓሓፍ ናይ ትማሊ ኢልና ክንከይድ ኣለና ማለት እዩ። ተፈታዊ ዘበለ፣ ፅቡቕ ወረ ዘለዎ ዘበለ ኸ ኢልና፣ በቃ ፅቡቕ ወረ ዘበለ ዘለዎ ዘበለ ኣሕዋተይ። ኔጋቲቭ ዝዘራእኩኩም ሰባት ኣለኹም፣ ድሕር ደኣ ኮንኩምሲ ምሕረት ክገብረለይ ካብ ምሉእ ልበይ። ብዛዕባ ሰባት ተዛረብኩም፣ ልብኹም፣ በቃ ሰባት ብከምዚ ኔጋቲቭ ንኽረኣዩ ዝገበርክዎ ኣሎ ሕዳ ኮይኑ እግዚኣብሔር ይግሓጠልኩም ካብ ልብኹም። ብኻልኦት ዝመፀኩም እውን ይገሓጥ በየሱስ ስም። ካብኡ ምስ ኣለየታ ክንከውና ምቅብባል ክመፅእ እዩ። ምቅብባል ክመፅእ እዩ። ክንቀባበል ኢና። ዕቤት ክመፅእ እዩ። ፅቡቕ ነገር ክመፅእ እዩ። ክንነፋፈቕ ኢና። ጠጠው ኢለ ከገልግለኩም ከለኹ ባህ ክብለኩም እዩ። ኣገልገልቲ ኣብ ጠጠው ኢሎም ከገልግሉና ከለዉ ባህ ክብለና እዩ። እናተሓጎስና ክንሰምዖም ኢና። ኣወንታዊ ኣተሓሳስባ ድሕር ደኣ መፅዩ፣ ኣእምሮና ድሕር ደኣ ተሓፂቡ፣ ኣተሓሳስባና ድሕር ደኣ ተዓርዩ፣ በቃ ሽዑ ከነምልኽ ከለና፣ ክንዝምር ከለና ሽዑ በቃ ክንፍኖ ኢና ማለት እዩ፣ ክንፍታሕ ኢና ማለት እዩ። እግዚኣብሔር ይመስገን። ተጠናኒግና ከነምልኽ ኣይከኣልን እዩ። የለን፣ ክኸውን ኣይክእልን። ክንዝምር ንኽእል ኢና። It's okay፣ ፅቡቕ። ካብ ምዝማርና ንላዕሊ ግና እቲ ናይ ኣምላኽ ህልውና፣ ክብሪ ኣምላኽ ክመፅእ እሞ ኣብዚ ማእኸልና ከዓ እንታይ ክኸውን? እቲ ንፅበዮ ነብሳት ክፍወሳ፣ ነብሳት ክድሕና፣ ትእምርቲ ተኣምራትን ክኸውን፣ ዘይተለምደ ነገር ኣብ ማእኸልና ክኸውን ፅቡቕ ወረ ዘለዎ። በቃ ገለ ደግነት እንተኾይኑ፣ ገለ እንደው እንተኾይኑ፣ ብኡ እንታይ ግበሩ? ሕሰቡ። በቃ። ሕሰቡ ድሕር ኮይኑ ሕሰቡ እዩ። ንእግዚኣብሔር ንምሕሳብ ዕድል ሂብና ኣሎ ኣሕዋተይ። ክንሓስብ ዕድል ሂብና ኣሎ። በቃ ፅቡቕ ጌርና ክንሓስብ ዕድል ሂብና ኣሎ። ንመዓልቲ 24 ሰዓት ኣለና። ተደሊና ኣብ ብር ዝበለና ፅቡቕ ጌርና ክንሓስብ፣ ኣብ ስራሕና ፅቡቕ ጌርና ክንሓስብ፣ ኣብ መገድና ፅቡቕ ጌርና ክንሓስብ። በቃ ብኡ እንታይ ግበሩ? እስከ ሕሰቡ። እስከ ተኣዘዙኒ፣ ክሓስብ እየ እስከ ንብል። ክሓስብ እየ፣ በቃ። እወ። ኣተሓሳስባይ እግዚኣብሔር ክዕሪ እየ። ሰናይ ዘበለ ክሓስብ እየ። ፀፅቡቑ ክሓስብ እየ። ሰሰናዩ ክሓስብ እየ። ኣብ ልዕሊ ህዝቢ ኣምላኽ ሰሰናዩ ክሓስብ እየ። ኣብ ልዕሊ ህዝቢ ኣምላኽ ፀፅቡቑ ክዛረብ እየ። ፅቡቕ ወረ ክዛረበሎም እየ። ፐርፌክት ገይረ ክዛረበሎም እየ። ቀዳማይ ተሰሎንቄ 5ይ ምዕራፍ ቁፅሪ 11። ኩላትና ንብል። ስለዚ ንበል እስከ ዓው ኢልና ኩላትና። ስለዚ ከምቲ ትገብርዎ እውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጾ። የሕዋተይ፣ ብዝኾነ መገዲ እንገብሮ ዘበለ ኩሉ ንምንታይ ይኹን? ንምህናጽ ግበርዎ። ከተፍርስ ኣይተጸዋዕኻን። ናይ ሰይጣን ነገር ከተፍርስ ተጸዊዕኻ ኣለኻ፣ ተጸዊዕና ኣለና። ናይ ኣምላኽ ነገር ክንተክል ከኣ ተጸዊዕና ኣለና። ናይ ነገራት ኣብ ኣሕዋትና ገለ ነገር ምስ ዘራእና ሲ እንደገና እንታይ ክንገብር ኣለና? ምስ ኣፍረስናዮ ናይ ገለ ነገር ክንተኽለሎም ከኣ ክንክእል ኣለና። ሰናይ ነገር ከኣ ክንተክል ኣለና። ጽቡቕ ነገር ከኣ ክንተክል ኣለና ኣሕዋተይ። በቃ ኣባኻ ሰናይ ዝኾነ ቃል ኣሎ። ኣባኺ ሰናይ ዝኾነ ቃል ኣሎ። ጽቡቕ ጌርካ ክትዘርእ፣ ጽቡቕ ጌርካ ክትተክል፣ ጽቡቕ ጌርና ክንተክል ኣምላኽ እንታይ ሂብና እዩ? ቃል ሂብና እዩ። እስከ ቃል ሂብና እዩ ንበል። ቃል ሂብና እዩ። ክንዘርእ እንታይ ሂብና እዩ? ሰናይ ዘርኢ ክንዘርእ እንታይ ተዋሂብና? ቃል ተዋሂብኒ እስከ ንበል። ሰናይ ነገር ክዘርእ ቃል ተዋሂብኒ እዩ። በቃ ተዋሂብና እዩ። ክብሪ ንኣምላኽ። እግዚኣብሔር ይመስገን። ጎይታ ይባርኽኩም። ክንመዓድ እግዚኣብሔር ዕድል ስለ ዝሃበና ነመስግኖ። ተለውጦ ክኸውን ኣብ ህይወትና። እንታይ እያ ነይራ ብቐዳማይ? እቲ ድንኳን ክስ እንታይ ግበሪ? ገትሪ። እንታይ ነይራ? ሕጂ ልበይ ዝወቕዓትኒ እንታይ ነይራ መስለኩም? ኣተሓሳስባና ክሰፍሕ፣ ምስቲ እዳውን ምስ እጋሩን ከምዚ ምስ በለ፣ ዋላ ኣብ ስትራቴጂታ ኮይኑ መስለኩም። ሽዑ ሲ ገለ ነገር ክፍት ኢሉለይ፣ ንኣምላኽ ኣመስግነ ሽዑ። በቃ ስፍሓት መፂ ማለት እዩ። ኣተሓሳስባ፣ የሕዋተይ፣ ሰፊሕ ሓሳብ ክንሓስብ፣ ናይ ኣምላኽ ልቢ ዘለዎ ክንሓስብ ይደልየና እግዚኣብሔር። ንዓ ሙዚቃ ሓዘለይ። ሃሌሉያ። ነቲ ዝምዕደኒ ኣምላኸይ ባርኾ፣ ስሙ ልዕል የብሎ። ነቲ ዝምዕደኒ ኣምላኸይ ባርኾ፣ ስሙ ልዕል የብሎ። ክምዕደኒ ዘይደክም፣ ክምዕደኒ ዘይደክም፣ ኩሉ ግዜ ዝባርኸኒ፣ ኩሉ ግዜ ነቲ ዝምዕደኒ ኣምላኸይ ተባረኹ ስሙ ልዕል ኤብሎ ነቲ ዘይደክም ምዕደኒ ዘይደክም ኩሉ ግዜ ትዛረበኒ ኩሉ ግዜ ትዛረበኒ ኩሉ ግዜ ትዛረበኒ ኩሉ ግዜ ትዛረበኒ። ሃሌሉያ። ጎይታ ነመስግነካ ኣለና። ክብሪ ኩሉ ነቲ ቅዱስ ስምካ ይኹን እግዚኣብሔር። ስለ ዝመዓድካና፣ ቃልካ ስለ ዝመሃርካና ነመስግነካ ኣለና። ብኸመይ ክንመላለስ፣ እንታይ ክንገብር ከም ዘለና ጎይታ፣ ኣብ ኣገልገልትናን እግዚኣብሔር፣ ኣብ ንሓድሕድናን እግዚኣብሔር ኣምላኸይ ከመይ ክንመላለስ ከም ዘለና ጽቡቕ ማዕዳ ስለ ዝመዓድካና እግዚኣብሔር ነመስግነካ ኣለና ጎይታ፣ ተመስገን። ኖ ጎይታና ኣምላኸይ ነቶም ብደይ ስርዓት ዝመላለሱ ብሓቂ ስርዓት ክሕዙ ከም ዘለዎም ጎይታ ኣምላኸይ፣ ነቶም ምድጋፍ ዘድልዮም እግዚኣብሔር፣ ነቶም ሓገዝ ዘድልዮም እግዚኣብሔር፣ ነቶም ምትብባዕ ዘድልዮም እግዚኣብሔር ኣምላኸይ ምትብባዕ ክኾነሎም፣ ብኸምኡ ዓይነት ምህናፅ ክንተሃናነፅ ምኽሪ ስለ ዝሃብካና ነመስግነካ ኣለና። ብኩሉ ዝደኸምናዮ ድኻማት ኩሉ ምሕረት ክትገብረልና ንጽሊ ኣለና። ኣብ ማሕበርካ ዝተገብረ ኩሉ በደል ምሕረት ክትገብር ንጽሊ ኣለና እግዚኣብሔር። ኖ ጎይታና ኣምላኸይ ዘይተናስሐ እግዚኣብሔር፣ ዘይተናዘዘ ሰብ ኣብ ማእኸልና ኣይሃሉ እግዚኣብሔር። ምስ ሓጢኣቱ ዝመላለስ ኣብ ማእኸልና ኣይሃሉ። ምስ ኣበስኡ ዝመላለስ ኣባና ኣይሃሉ እግዚኣብሔር። ንዓኻ ዝዕንቅፍ፣ ከምቲ ዝግባእ ኾንካ ከይትሰርሕ ዝገብረካ ዘበለ ኩሉ፣ ሕርሚ ዘበለ ኩሉ እግዚኣብሔር በኢየሱስ ክርስቶስ ስም ክለዓል ንጽሊ ኣለና። ዘይገሃድ ስውር የለን ተባሂሉ ከም ተጻሕፈ እግዚኣብሔር፣ ጎይታይን ኣምላኸይ፣ እንሆ ንማሕበርካ ዝተሓማምስ ዘበለ ኩሉ፣ እንሆ ጎይታይን ኣምላኸይ ንዓኻ ባህ ዘየብለካ ዝገበር ዘበለ ኩሉ ካብ ማሕበርካ ክወፅእ በኢየሱስ ክርስቶስ ስም ንጽሊ ኣለና። ከልካሊ ዘበለ ኩሉ ይፍረስ፣ ዕርዲ ናይ ጸላኢ ዘበለ ኩሉ ይፍረስ። እንሆ ጎይታይን ኣምላኸይ ነቲ ክንወርሶ ዘለና ንኸይንወርስ ዝዓገተና ዘበለ ኩሉ በጌታ በኢየሱስ ክርስቶስ ስም፣ መልክዕ ኣምልኾ ሒዙ ነገር ግን ነቲ ሓይልኻ ዝዓግት ዘበለ ኩሉ በጌታ በኢየሱስ ክርስቶስ ስም ይፍረስ ኢልና ንጽሊ ኣለና። ይለዓል ካብ ቤትካ እግዚኣብሔር፣ ይለዓል ካብ ቤትካ ጎይታ። ንስኻ ዘይተኸልካዮ ይለዓል በኢየሱስ ክርስቶስ ስም። ንስኻ ግን በይንኻ ክበር፣ ንስኻ ግን ልዕል ኢልካ ተገለጽ፣ ንስኻ ግን ተራእይ እግዚኣብሔር ኣምላኽና በጌታ በኢየሱስ ክርስቶስ ስም። እነሆ ጎይታን ኣምላኸይን ኣገልገልትና ይባረኹ እግዚኣብሔር፣ ህዝብኻ ይባረኽ እግዚኣብሔር ኣምላኸይ፣ ኣብዚ ዘለዉ ይባረኹ፣ ብሕጂ ዝመፁ እውን ይባረኹ ኢልና ንጽሊ ኣለና። ሓደ እኳ ናብ ቤትካ ምስ መፅስ ናብ ደገ ኣይውፃእ ኢልና ንጽሊ ኣለና። ካብ ድኻምን ካብ ወረን ካብ ዝተፈላለየ መገድን እግዚኣብሔር እዚ ቤት ኣምላኽ ኢሎም ኣይኮነን ክሳዕ ዝብሉ ሰምዕዎ ካብ እዛኖም ተላዒሉ እግዚኣብሔር ናብ ቤትካ ክምለሱ በኢየሱስ ክርስቶስ ንጽሊ ኣለና። ኣብ ማእኸልና ንስኻ ከም ዘለኻ እግዚኣብሔር ሓይልኻ ማእኸልና ይገለጽ። ትምህርትን ተኣምራትን ይኹን። ሓይሊ ጸላኢ ይውደቕ። እነሆ ጥዑም ዘረባ ዘበለ፣ እነሆ ዝሃንጽ ዘበለ፣ ዘጸናንዕ ዘበለ ካብ ነፍሲ ወከፍና ክወፅእ ብኢየሱስ ክርስቶስ ስም ንጽሊ ኣለኹ። ብነገር ኩሉ ንስኻ ስለ ትኸብር ድማ ነመስግነካ ብጎይታ ብኢየሱስ ክርስቶስ ስም። ኣሜን። ኣሜን፣ ኣሜን፣ ኣሜን። እግዚኣብሔር ኣምላኽና ይመስገን። ጎይታ ይባርክ።